ብላ ትሮፒካል ኣሚሳ ቦንጎ ኣብ ዝፍለጥ ዙር ጋቦን 215 ትሳተፍ ዘላ ሃገራዊት ጋንታ ኤርትራ ካልኣይ ደረጃ ሒዛ ውድድራት ትቕፅል ከም ዘላ ወግዓዊ መርበብ ሓበሬታ ናይቲ ውድድር ሓቢሩ። ኣብዚ 15 ሃገራውያን ጋንታታትን ዓበይቲ ክለባትን ዝሳተፍዎ ዘለዋ ውድድር ንተቀዳደምቲ ተስፎም ዕቁባ ማርያም፣ መርሃዊ ጎይቶም፣ ዳንኤል ተክላይ፣ ኤልያስ ኣፍወርቂ፣ መትከል ኢዮብን ሜሮን ተሸመና ሰሊፋ ዘላ ሃገራዊት ጋንታ ኤርትራ ንሃገራዊት ጋንታ ሞሮኮ ተኸቲላን ብ11 ካልኢት ጥራይ ድሒራንያ ካልኣይ ደረጃ ሒዛ ዘላ። እዚ ከምዚ ኢሉ እንከሎ ትማሊ ብዝተካየደ ሓምሻይ መድረክ ናይቲ ውድድር ተቀዳዳማይ ክለብ ብሪታን ሌሸ ኤንቫይሮንመንት ውታሮቺ ተዓዊትሉ። ኣብዚ ካብ ላምባሬን ክሳብ ካንጎ 145 ኪሎ ሜትር ዝሸፈነ ውድድር ኤርትራውያን ተቀዳደንቲ ኤልያስ ኣፈወርቂ፣ ታሻዓይ ሜሮን ተሸመ መበል 12፣ መክሰብ ደበሳይ መበል 15፣ ዳንኤል ተክላይ መበል 18፣ ተስፎም ዕቋ ማርያም ድማ መበል 23 ደረጃ ሒዞም። ብድምር ግዜ ናይ 5 መድረካት ቱኒዝያዊ ቺቲዮ ራፊ ካብ ክለብ ስካይ ዳይቭ ዱባይ መሪሕነቱ ክዕቅብ እንከሎ ካልኣይ ተቀዳዳማይ ይሮ